እቲ ዓብዪ ሰብኣይ ከኣ ካብ ኣካላት እቲ ተኣሲሩ ዝነበረ ቀንዲ ገጸ ባህሪ ክቆርጽ ምስ ጀመረ፣ እታ ድሮ ኣብ ላዕሊ ተጸንቂቓ ዝነበረት መኣዲ ትመጽእ እሞ፣ ኣብ ልዕሊ እታ መኣዲ ግና ሓንቲ ጓላ ኣበይናይ ደርቢ ከም ዘላ ዘይትፈልጥ ጓላ እትደሊ፣ ንእግረ መንገዳ ከኣ ኣብ ነፍሲ ወከፍ ደርቢ ዘጸንሕዋ ዝተላኸፍዋ እሱራት እንዳቐተለት እትመጽእ፣ ኣቐዲሙ እቲ ቀንዲ ገጸ ባህሪ ጽቡቕ ገይሩላ ዝነበረት ጓል ትመጽእ እሞ፣ ነቲ ዓብዪ ሰብኣይ ቀቲላ ነቲ ቀንዲ ገጸ ባህሪ ካብ ምብላዕ ተድሕኖ። እዚ ጥራይ ዘይኮነ ድማ፣ ነታ ወርሒ ኣብታ መግቢ ዘይብላ ጥርሓ መኣዲ እትመጻ ደርቢ፣ እቲ ቀንዲ ገጸ ባህሪ ነቲ ዓብዪ ሰብኣይ እንዳበልዐ እታ ወርሒ ከሕልፋ እያ ኣኽኢላቶ። ኣብታ ዝቐጸለት ወርሒ ድማ፣ እቲ ቀንዲ ገጸ ባህሪ ኣብ መበል 33 ደርቢ እዩ በጺሕዎ። ኣብኡ ኸኣ እታ መጀመርታ ናብቲ ቤት ማእሰርቲ ክመጽእ እንከሎ ቃለ መሕትት ዝገበረትሉ ሰበይቲ፣ ኣብቲ እስር ቤት እንድሕር ነፍሲ ወከፍ እሱር ዓቐኑ በሊዑ መግቢ ናብ ኩሉ ከም ዝባጻሕ ንኽትምህር ብገዛእ ፍቓዳ መጺኣ እያ ምስኡ በጺሕዋ። ይኹን እምበር እታ ሰበይቲ ኣብቶም እሱራት ዝኾነ ለውጢ ከየምጸት እያ እታ ወርሒ ዝሓለፈት። ኣብታ ዝቐጸለት ወርሒ ዝነበረት ተኽሊጥ ከኣ መበል 202 ደርቢ ምስ በጽሖም፣ እታ ሰበይቲ ኣቐዲማ ተሲኣ እቲ ዘላቶ ደርቢ ናይ ጥሜት ደርቢ ምዃኑ ምስ ፈለጠት፣ ነብሳ ቀቲላ ነቲ ቀንዲ ገጸ ባህሪ ናይታ ትቐጽል ወርሒ ድልውቲ መግቢ እያ ኮይናቶ። ኣብ ዝቐጸለት ወርሒ ድማ እቲ ቀንዲ ገጸ ባህሪ ኣብ ደርቢ መበል ሽዱሽተ እዩ በጺሕዎ። ኣብኡ ኸኣ ምስ ሓደ ገመድ ዝሓዘ፣ በታ ገመድ ንላዕሊ ደይቡ ናብቶም ምምሕዳር በጺሑ ክመሉቕ ዝደሊ ድልዱል ከማና ጸሊም ሕብሪ ቆርበት ዘለዎ እሱር እዩ በጺሕዎ። እዚ እሱር ከኣ በታ ገመድ ገይሩ ንላዕሊ ክድይብ ኣብ ዝፈተነሉ ግዜ፣ እቶም ልዕሊኡ ዘለዉ ኣብ ክንዲ ዝሕግዝዎ ክሸኑሉን መንገዱ ክዕንቅጽዎን እዮም ተራእዮም። እቲ ቀንዲ ገጸ ባህሪ ግና ምስዚ ወዲ ሓንቲ ሓሳብ ሓሰበ። ንሱ ኸኣ ብሓባር ኣብታ መኣዲ ተሰቒሎም ናብ ነፍሲ ወከፍ ደርቢ እንዳኸዱ ዓቐኖም ብልዑ እንዳበሉ ኩሎም ክጸግቡ እሞ ተወዲኣ ካብ ታሕቲ ክትምለስ እንከላ ምስኣ ናብቲ ምምሕዳር ምምላስ ዝብል እዩ። ኣብ መንገዶም ግና ሓደ ለባም ሰብኣይ ኣብ ክንዲ ንሶም ምስኣ ዝምለሱ ካብቲ ምግቢ እታ ምቅርቲ ዝነበረት ምግቢ ኣብታ መኣዲ ገዲፎም ነቶም ምምሕዳር ክመልሱሎም እሞ እቶም ምምሕዳር ከኣ እቶም እሱራት ሰብኣውነቶም ከም ዘይገደፉን ይተሓጋገዙ ኣለውን ኢሎም ፍታሕ ክመጽእ ከም ዝኽእል እዩ ኣማኺርዎም። ከምዚ ኢሎም ከኣ ነታ መኣዲ እንዳተኸላኸሉ ምስ እሱራት እንዳተቓለሱን ኣካላቶም ደም ብደም ኮይኑ እንከሎ እዮም ናብታ ናይ መወዳእታ መበል 33 ደርቢ ዝበጽሑ። ኣብኡ ኸኣ ነታ ኣዲኣ ትደልያ ዝነበረት ቆልዓ ረኺቦም እሞ ጠምያ ስለ ዝጸንሓቶም ግና ነታ መልእኽቲ ክትከውን ክሰድዋ ዝሓሰቡ መግቢ እዮም ሂቦማ። ክልቲኦም ከኣ ተዳኺሞም ደሞም ወዲኦም ምስታ መኣዲ ክምለሱ ስለ ዘይከኣሉ ነታ ጓል እዮም ከም መልእኽቲ ምስታ መኣዲ ከም እትምለስ ዝገበሩ። እታ ፊልም ከኣ ድሕሪ ሰዓትን ፈረቓን ኣብዚኣ እያ ተወዲኣ። ምናልባት ገሊኹም ድሮ ገለ መልእኽታት ተረዲእኩም ክትኮኑ ትኽእሉ ኢኹም። ገሊኹም ድማ እዝስ ምስ ምንታይ ሃጠው ቀጠው ይሕሰብ እውን ክትብሉ ትኽእሉ ኢኹም። ብዝኾነ ከምቲ ኣብ መጀመርያ ዝተጠቕሰ እዛ ፊልም በቲ ብተዘዋዋሪ መንገዲ እትገልጾ መልእኽታት እያ ህቡብነት ረኺባ ኣብ ብዙሓት ማዕከናት ዜና ኣርእስታት ክትከውን ዝተራእየት። እቲ መልእኽታት ምስ እንርኢ ድማ መጀመርያ እቲ ቤት ማእሰርቲ እዚ እንነብረሉ ዘለና ሕብረተሰብ ከም ዝኾነ ድሮ ተረዲእኩሞ ትኾኑ። እዚ ሕብረተሰብ ከኣ ብዘየገድስ እቲ ኣብተን ምዕቡላት ሃገራት ዘሎ ወይ ድማ ኣብተን ዘይምዕቡላት ሃገራት ዘሎ ሕብረተሰብ ክኸውን ይኽእል እዩ። ከምቲ ኣብቲ ቤት ማእሰርቲ ልዕሊ ኩሉ ኮይኑ ዘመሓድር፣ ከምኡ ኸኣ መግቢ ዝሰርሕ ምምሕዳር፣ ከምኡ ድማ ኣብ ላዕለዋይ ደርብታት ዘሎ ካብቲ ኣብ ትሕቲኡ ዝበልጽ፣ ከምኡ ኸኣ እቲ ትሕቲኡ ዘሎ ካብቶም ኣብ ታሕቲ ዘለዉ መግቢ ዘይበጽሖም ዝበልጽ ዝነበረ፣ ኣብዚ ዘለናዮ ሕብረተሰብ ድማ ኣብ ላዕሊ ኮይኑ ዘመሓድር በዓል ስልጣን፣ ኣብ ትሕቲኡ ካብ ካልእ ህዝቢ ጸብለል ዝብል በዓል ጸጋ፣ ኣብ ትሕቲኡ ማእከላይ መነባብሮ ዘለዎ ዜጋ፣ ኣብ ትሕቲኡ ካብ ኣፉ ናብ ኢዱ ዝኾነት ዜጋ፣ ኣብ ትሕቲኡ ድማ ዝኾነ ዘይብሉ ድኻ እዩ ዘሎ። ኣብቲ እስር ቤት ከኣ እቲ ሓደ ደርቢ ካብቲ ሓደ ደርቢ ዝበልጽ ሳላቲ ዘለዎ ብዝሒ መግቢ ብሉጽ ዝኸውን ዝነበረ፣ ኣብዚ ዘለናዮ ሕብረተሰብ ድማ እቲ ሓደ ካብቲ ሓደ ዝበልጽ ክንደይ ገንዘብ ኣለዎ እዩ ዝውስኖ። እዚ ኣብ ሕብረተሰብ ዘሎ እዚ ክንደይ ገንዘብ ኣለዎ ዝብል ኣረኣእያ ድማ ኣብታ ፊልም እዚ ክንደይ ብዝሒ መግቢ ኣለዎ እዩ ተቐይሩ። በዚ ኸኣ እዩ እቲ ሓደ ደርቢ ካብቲ ሓደ ደርቢ ዝበልጽ ዝነበረ። ካብዚ ወጻኢ ድማ እዛ ፊልም ንሕና ደቂ ሰባት ስልጣን ኣብ እንረኽበሉ ግዜ ነቲ ትሕቴና ዘሎ እንረግጽ፣ ከምኡ ኸኣ ንላዕሊ ክንከይድ እምበር ንትሕቴና ኣብ ትሕቲ ስልጣንና ዘሎ ርኢና ክንሕግዝ ከም ዘይንደሊ ኣርእያትና። እዚ ኸኣ ኣብታ ፊልም እቲ ዓብዪ ሰብኣይ ኣብቲ ብዙሕ መግቢ ዝርከቦ ደርቢ ምስ በጽሖ መግቢ በሊዑ ምስ ጸገበ ነታ ዝሰትየላ ዝነበረ ጥርሙዝ ናብቶም ትሕቲኡ ዘለዉ ደርብዩ ጥራይ ዘይኮነ ኣብታ ናብ ታሕቲ ወሪዳ ዝነበረት መኣዲ እውን ይሸይኑ። ከምኡ እንዳገበረ ድማ እዚኦም ታሕቲ እዮም ዘለዉ፣ ዝገብርዎ የብሎምን፣ እቶም ላዕሊ ዘለዉ ኸኣ ንዓይ ከምኡ ዘይክገብሩን እዮም ክብል እዩ ተዛሪቡ። እዛ ፊልም ከኣ ኣብ ሕብረተሰብ ብዙሓት እምበር ኩሉ ስልጣን ዝረኸበ ከምኡ ይገብር ከም ዘይኮነ እተርኢ፣ እታ ነቲ ሰብኣይ ቃለ ምልልስ ዝገበረት ብኣገባብ ነቶም ትሕቲኣ ዝነበሩ ውሑድ ክበልዑ ተስተምህር ዝነበረት፣ ድሓር ግና ኣብ ታሕተዋይ ደርቢ ምስ በጽሓ ነብሳ ዝቐተለት ሰበይቲ እያ እትምስክር። እዚ ዝምስክሮ ድማ ዝበዝሑ ሰባት ኣብ ስልጣን ምስ ዝድይቡ ኣብ ክንዲ እቲ ስልጣን ዘምጻሎም ጸጋ በሊዖም ትም ዝብሉ ስልጣን ከም ዘለዎም ከርእዩ ሸርዒኖም ከምቲ ሰብኣይ ንታሕቲ ዝሸኖ ንሶም እውን ዳርጋ ዘይገብርዎ ክፋእ ዘየርእይዎ ጭካነ ከም ዘየላ እያ እትምስክር። በንጻሩ ኸኣ እታ ኣብ ላዕሊ እውን በጺሕዋ እንከሎ ነቶም ትሕቲኣ ዝነበሩ እሱራት ቁሩብ እንድሕር በሊዖም ንኹሉ እቲ ኣብ ታሕቲ ዘሎ እሱር እኹል መግቢ ክበጽሖ ከም ዝኽእል ክተስተምህር ፈቲና ዝነበረት ሰበይቲ ከምታ ቀዲመ ዝጠቐስክዎ ኩሉ ስልጣን ዝረኸበ ጨካን ከም ዘይቅየር እያ መስኪራ። ይኹን እምበር እዛ ሰበይቲ በቲ ልምሉም ቃላታ ጌራ ነቶም ትሕቲኣ ዘለዉ ክትመኽሮም እንከላ ትም በሊ እንዳበሉ እዮም ዘይሰምዕዋ ነይሮም። እቲ ድሮ ካልኣይ ወርሒ ዝገብር ዝነበረ ጥሜት ስጋ ሰብ ዘብልዖ ቀንዲ ገጸ ባህሪ ግና ነታ ሰበይቲ እዚኦም በዚ ኣይኮኑን ዝሰምዑ ብምባል ንታሕቲ ጠሚቱ እንድሕር እዛ ሰበይቲ ትብለኩም ዘላ ዘይሰሚዕኹም መዓልታዊ ዘዝመጸ መግቢ ብቐልቀለይ ገይረ ኣቋማጢዐ ሓንቲ ፍረ ሩዝ እውን ከም ዘይትበልዑ ገይረ ክሰደልኩም እየ ምስ በሎም እዮም ዘረባ ናይታ ሰበይቲ ክሰምዑ ዝጀመሩ። እዚ ዘርእዮ ድማ እቲ ቀንዲ ገጸ ባህሪ ዘፈራርሓሉ ዝነበረ ኣገባብ ኣብ ሕብረተሰብና ንስርዓተ ሕጊ እዩ ዘመልክት። ንሕና ደቂ ሰባት ከኣ እንድሕር ሕጊ ዘየለ ልክዕ ከም ዓሳ ንሓድሕድና እንባላዕ፣ ታሕቲ ዘሎ መግቢ ክበጽሖ ዘይንብል፣ ንዓይ ይጥዓመኒ ጥራይ እንብል እንስሳ ንቕየር ምዃንና እዩ ዘርእየካ። ከምቲ እቲ ቀንዲ ገጸ ባህሪ ዝገበሮ ግና እንድሕር ዘፍርሓና ከምኡ ድማ ዓስቢ ናይ ሕማቕ ተግባርና መቕጻዕቲ ዝህበና ስርዓተ ሕጊ ኣሎ፣ ተኸባቢርና ነታ ዘላ ተማቒልና ብሰላም ክንነብር ከም እንኽእል እዩ ዘርእየካ። ብድሕሪ እዚ እትመጽእ ኣገዳሲት መልእኽቲ ኸኣ እቲ ቀንዲ ገጸ ባህሪ ምስቲ ድሕሪ እታ ሰበይቲ ምስኡ ዝተወዝዐ ጸሊም ሕብሪ ቆርበት ዝነበሮ መንእሰይ ኮይኑ ኩላ ዓዓቕማ ክትበልዕ ምእንቲ ምስታ መኣዲ ንታሕቲ ምውራዶም እዩ። እዚኣ ኸኣ ኣብዚ ዘለናዮ ሕብረተሰብ ብዙሓት ነቲ ዘሎ ሽግራት ክልውጡ ዝደልዩ ጥዑያት ውልቀ ሰባት ከም ዘለዉ እዩ ዘርእየካ። እዞም ጥዑያት ውልቀ ሰባት ግና ለውጢ ከምጽኡ ኣብ ዝጽዕሩሉ ግዜ ዕንቅፋት ዝኾንዎም ብዙሓት ከም ዘለዉ እዩ ኣብታ ፊልም ዝሕበር። እዛ ዕንቅፋት ከኣ ኣብታ ፊልም ኣበይ ነይራ እንድሕር ኢልካ፣ ክልቲኦም ኣብ መበል ሽዱሽተ ደርቢ እንከለዉ እቲ ጸሊም ሕብሪ ቆርበት ዘለዎ መንእሰይ በታ ገመድ ንላዕሊ ገጹ ናብቲ ምምሕዳር ክድይብ ነቶም ልዕሊኡ ዘለዉ ሓግዙኒ ኢልዎም ሕራይ ኢሎሞ ኣብታ ገመድ ጠልጠል ምስ በለ ኣብ ርእሲኡ ሸይኖም ንድሕሪት ክመልስዎ እዮም ተራእዮም። እዚ ኸኣ ለውጢ ከምጽእ ንዝደሊ ሰብ ኣብ ላዕሊ ኮይኖም ዝዕንቅፍዎ ብዙሓት ከም ዘለዉ እዩ ዘርኢ። ካልእ ለውጢ ከምጽእ ዝደሊ ዕንቅፋት ዝኾንዎ ከም ዘለዉ እተርኢ ኣብነት ከኣ ክልቲኦም ኣብታ መኣዲ ኮይኖም ንታሕቲ እንዳወረዱ ሓደ ካብቶም እሱራት ምእንቲ ከም ቀደሙ ብዛዕባ ትሕቲኡ ዘለዉ ከይሓሰበ ክበልዕ ነቲ ጸሊም ሕብሪ ቆርበት ዘለዎ መንእሰይ ንስኻ በዚ ጻዕዳ ትእዘዝ ኣለኻ ኢሉ ከባእሶ ፈቲኑ ምንባሩ እዩ። እዚ ኸኣ ብዙሓት ደቂ ሰባት ስርዓተ ሕጊ ኣብ ዘይብሉ ሕብረተሰብ ንዓኻ ንሓድሕድካ ኣቃቲሎም ንሶም ክበልዑን ንሶም ኣብ ዝለዓለ ጽፍሒ ክህልዉን ከም ዝደልዩ እያ እተርእየካ። ኣብዛ እስር ቤት እታ መኣዲ ነፍሲ ወከፍ እሱር ዝፈትዎ ምግቢ ዝነበራ ብምንባሩ ነፍሲ ወከፍ እሱር ዓቕሚ በሊዑ እንተዘሕልፋ ኩሉ እሱር ከይጠመየ ግዜ ማእሰርቱ ወዲኡ ናብ ደገ ምወጸ ነይሩ። እዚ ይኹን እምበር ጥሜት ዘይገብሮ የብሉን። እቶም ኣብ ላዕሊ ዘለዉ ክሳብ ዓንቀሮም ይበልዑ፣ እቶም ኣብ ታሕቲ ዘለዉ ኸኣ ንሓድሕዶም ይባልዑ እዩ ኮይኑ። ኣብታ ካልእ ድማ እቲ ኣብ ላዕሊ ዘሎ ንታሕቲ፣ እቲ ታሕቲ ዘሎ ኸኣ ንላዕሊ ስለ ዝኸይድ ኣብኡ ንሓድሕዶም ተበላሊዖም ናብ ደገ ከይወጹ እንከለዉ እዮም ዝቀታተሉ። እዚ ኸኣ ኣብ ሓቀኛ ሕብረተሰብ ኣብ ክንዲ ንሓድሕድካ ተደጋጊፍካ ነታ ዘላ ሽግር ተማቒልካ ትሕልፋ፣ ንሓድሕድካ ተባሊዕኻ ኩልኻ ብሓንሳብ ኣብ ሽግር ኢኻ እትጥሕል። በዚ ኸኣ እቲ ክትበጽሖ ዝደለኻ ደረጃ ዓወት ኣብታ ፊልም ከኣ ካብ እስር ቤት ምውጻእ ከይበጻሕኻ እንከለኻ ኢኻ እትተርፍ። ካልእ ኣብታ ፊልም ነቲ መግቢ ዝነበረ ሃነፍነፍ ብኣካል ኣብዚ ዘለናዮ ሕብረተሰብ ክምስክረልና ዝኽእል እንድሕር ኣሎ፣ እቲ ሕጂ ዘሎ ሕማም ኮሮና ምስ መጸ፣ መኪናኻ ብሶፍትን መግብን መሊእኻ ብድሕረይ ሳዕሪ ኣይትብቆላ ዝዓይነቱ ሱፐርማርኬት ምሉእ ጽዒኑ ክወጽእ ብምርኣይ እዩ። ካብቲ ዘገርም ድማ መራሕቲ ብዙሓት ሃገራት ንህዝቦም ንሕና እኹል መግብን ሶፍትን ኣለና፣ ሃነፍነፍ ኢልኩም ኣብ ዘይደለኹሞ ሕማም ኣይትእተዉ እንዳበልዎም እዩ ከጋጥም ተራእዩ። ንኹሉ ዝኣክል እንከሎ ኸኣ እቲ ናይ ወዲ ሰብ ንዓይ ይጥዓመኒ ዝኾነ ባህሪ ዓብሊሉ እዩ ሃነፍነፍ ክረአ ዝኸኣለ። ኣብታ ፊልም ከኣ በቲ ኣብ መግቢ ዝነበረ ሃነፍነፍ እዩ ተመልኪቱ ዘሎ። እቶም ክልተ ለውጢ ከምጹ ዝተበገሱ ድማ ኣብ መወዳእታ ነታ ቆልዓ ከም መልእኽቲ ኣብታ መኣዲ ገይሮም ክሰድዋ እዮም ክኢሎም። እዛ ምስዳድ ናይታ ንእሽተይ ቆልዓ ኸኣ ዋላ እውን ሕብረተሰባት ኣብ ጸላም ኣትዮም ንሓድሕዶም ይባልዑ ይሃልዉ፣ ካብቲ ጸላም ዘውጽእ ኣብ መጻኢ ለውጢ ከምጽእ ዝኽእል ሓድጊ ዝኾነ ንእሽተይ ወለዶ ከም ዘሎ እያ እተመልክት። ብሓፈሻ ኸኣ እታ ፊልም ጸገም ዘለዎ ሕብረተሰብ ወይ ድማ ዝተጨኮነ ሕብረተሰብ እንድሕር ኣሎ፣ ንሓድሕዱ ምስ ዝባላዕ ኣብ መንጎኦም ነቲ ምብላዕ መዝሚዙ ክነብር ዝደሊ ካልእ ኣካል ከም ዘሎ ምፍላጥ። ከምኡ ኸኣ እታ ዘላ ናይ ህይወትና ዕምሪ ብሰላም ክንውድኣ እንድሕር ደሊና፣ ሽግርና ተማቒልና ሓቢርና ምስ እንሰርሕ እምበር፣ ለውጢ ከምጽእ ንዝደለየ ኣካል ከምቲ በዓል ገመድ ብላዕሊ ንሸነሉ ካብ ላዕሊ ነውድቖ፣ እንድሕር ንእሽተይ ዕድል ረኺብና ድማ ከም እንስሳ ንሓድሕድና ንባላዕ እንድሕር ኮይና፣ እቲ ክሓልፈልና እንጽበዮ ግዜ ይነውሕ ጥራይ ዘይኮነ፣ ከም ዘይመጽእ እውን ከም እንገብር እያ መልእኽቲ እተሕልፍ። እታ ፊልም ዝሃበቶም ምልክታት ከኣ ከምዚ ዝመስል ዝነበረ ኮይኑ፣ ኣብዚ ዘለናዮ ናይ ሕማማት ሕማቕ ግዜ መጺኣ፣ ነቲ ብሶፍቲ ክበኣስ ዝተረኣየ ሕብረተሰብ ሓቀኛ ባህሩ ክተርእዮ ብምኽኣላ ነዊሕ ከይጸንሐት እያ ህቡብነት ዝረኸበት። እዛ ፊልም ከኣ ከምቲ ኣቐዲመ ዝገለጽክዎ ተወሳኺ ስውር መልእኽታት ክህሉ ከም ዝኽእል እውን ክፍለጥ ዘለዎ ነገር እዩ። ተረፍ እንድሕር ኣሎ ከኣ ባዕልኹም ርኢኹም ክትምልእዎ ይሓድገኩም። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።